በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ንቅዱሳን ደቂ ዓዶም ነታ ብክልተ ወገን ድንግል ዝኾነት ቅድስተ ቅዱሳን ድንግል ማርያም አማላድነታን ረድኤታን እታምኑ ከመይ ቀኒኹም ከመይ ሓዲርኩም ከመይ መጺኹም እቱሉ ለባህር ዝኾነ እግዚአብሔር አምላኽና ክብርን ምስጋናን ንዕኡ ይኹኖ። እቲ ምንታይሲ ኣብዛ ሰዓት እዚኣ ብዙሓት ኣብ ሆስፒታላት ብዙሓት ኣብ ምድረ በዳታት ብዙሓት ኣብ ኩናትን ወረኺናትን ሞትን ስለ ዘሎ ንሕና ግን እግዚአብሔር ንኽነመስግን ብገዛ ፈቃድና ናብ እግዚአብሔር ንኽንመጽእ ስለ ዝፈቀደልና ክነመስግኖ ይግባእ እዩ። ሓራይ ኣቓልቦና ናብዚ ንኹን ሓንሳብ እቶም ናብቲ ናይ ጥምቀት ቦታ ንኸይድ ናብኡ ንኸይድ ትዘረባ ንግደፎ ነቶም ዝሰምዑ ቃል እግዚአብሔር ንርብሾም ስለ ዘለና ሓራይሺ እዚ ምስባክ ከም ዝሰማዕናዮ ከምቲ ፍቃድካ ቃልካ ንኹሎም ይነግር ኣለኹ ከም ዝበሎ ኣነ ንስኻትኩምን ድማ እግዚአብሔር አምላኽ መሃሪ ኣባይ ኣብ ድኹም ኃጢአተኛ ሓዲሩ ገለ ቃል መግቢ ዝኾነና ንህይወት ክበና ስለ ዝደለ ኣብዚ ተጋቢእና ኣለና ማለት እዩ። ስለዚ ንሎም መዓንቲ ሻድሻይ ሰንበት ናይ 40 ጾም ሒዝናዮ ዘለና ገብርሄር ዝብል እዩ። ኣቦታትና ክሰርዕዎ ከለዉ ካብ ወንጌለ ማቴዎስ ምዕራፍ 25 ፍቅዲ 30 ዘላ አንታ እሙን አገልጋሊ ትብል ቃል እያ። ገብርሄር ማለት እሙን አገልጋሊ አቂድም እግዚአብሔር ማለት እዩ። ስለዚህ ካብ ኣብ ምውሳድ አንታ እሙን አገልጋሊ ትብል ተወሲዳ ወንጌለ ማቴዎስ ምዕራፍ 25 ካብ ፍቅዲ 15 ጀሚሩ ክንሪኦ ከለና እቲ ዋና ክገይሽ ደልዩ ነቶም ሰራሕተኛታት ድማ ፀዊዑ በብ ዝዓቅሞም ሃቦም ይብል። እቲ ክገይሽ ዝደለየ መን እዩ? መን እዮም ከተማ አገልገልቱ? ኣነ ንስኻትኩም ምን ልቢ ክንገብር ይግበና። እቲ ጸጋ እግዚአብሔር ዝብህብ ብዘይክውኳ ሓንቲ ነገር ክንገብር ዘይንኽእል ንሱ አምላኽናን ጎይታናን ኢየሱስ ክርስቶስ እዩ። አገልገልቱ ድማ ኣነን ንስኹምን ኢና። ስለዚህ ክገይሽ ደልዩ ከከም ዓቅሞም ሃቦም። እግዚአብሔር ዓቅምና ይዝበና ዘይ ዓቅምና ኣይዝዘናን እዩ። ነቲ ሓደ 5 መክሊት ነቲ ሓደ 2 መክሊት ነቲ ሓደ ድማ 1 መክሊት ሃቦ ይብል። ጂ ትርጓሜ ክገልጸ ነቲ ሓደ 5 መክሊት ሃቦ ዝብል ዘሎ ኣቦና ሙሴ ኣብ ወንጌል ክምሰል ከሎ ኣቦና ሙሴ እዩ። ስለምንታይ እንተልና 5 ኦሪት መጻሕፍቲ ስለ ዝጸሓፈ 5 ኦሪት ዝጸሓፈ ዘፍጥረት ዘጸአት ዘሌዋውያን እንዳበለ ዝጸሓፈ 5 መጻሕፍቲ ኣቦና ሙሴ እዩ። እቲ 2 ዝጸሓፈ ሊቀ ሐዋርያት ቅዱስ ጴጥሮስ እዩ። እቲ ሓደ መጽሓፍ ዝጸሓፈ ከዓ ይሁዳ መልእኽቲ ይሁዳ ማለት እዩ። እቲ ካልኣይ ትርጓሜ ክንሪኦ ከለና ጳጳስ እዩ። ጳጳስ ምክንያቱ ሊቀ ጳጳስ ክብለ ንጳጳስ ይባርኽ
ንካህን ይባርኽ ንዲያቆን ይባርኽ ሚስጥረ ጥምቀት የካይድ ሚስጥረ ቁርባን ካ የካይድ ክንደይ ኮይኖም ሓሙሽተ ምክንያቱ ሊቀ ጳጳስ ንጳጳስ ዝሸይም ንሱ እዩ ንካህን ዝሸይም ንሱ እዩ ንዲያቆን ዝሸይም ንሱ እዩ ሚስጥረ ቁርባን ዘካይድ ንሱ እዩ ሚስጥረ ጥምቀት ዘካይድ ካ ንሱ እዩ እቲ ክልተ ተባሂሉ ዘሎ ከዓ ካህን እዩ ካህን ክልተ ነገር ይገብር ሚስጥረ ቁርባንን ሚስጥረ ጥምቀትን የካይድ እቲ ሳልሳይ ድማ ዲያቆን እዩ ተልእኾ ይፍጽም ማለት እዩ ትርጓሜ ቤተ ክርስቲያን ክትቦ ከለያ ማለት እዩ ስለዚ ኣነ ንስኻትኩምን እቲ ትርጓሜ ነዚ ክመስል ከሎ ንመሃሮ ግን እንታይ እዩ እቲ መኽሊት ዝብል እዩ ቅዱስ ሊቀ ሐዋርያ ጴጥሮስ ንቅዱስ ቀላሚንጦስ ይፍርዩ ሰዓብናቱ መጽሐፈ ቀላሚንጦስ ንብሎ ድሕረ ሐዋርያት ነዚ ኩሉ መጽሐፍ ተዳልዩ ናባናት ዘቕረቦ ቅዱስ ቀላሚንጦስ እዩ ብርሃነ ዓለም ጳውሎስ ድማ ንመን ንቅዱስ ጢሞቴዎስ መጽሐፈ ጢሞቴዎስ ንብሎ ዘለና ነዚ ኣፍርዩ እንታይ ኢለኩም ዓንተ በመዝሙረ ዳዊት እንታይ ይብል ነይሩ እቲ ቃልካ ከምቲ ዝግባእ ዝሃብካኒ ንሰባት ዜና ይህብ ኣለኹ ክብል ጸኒሑ ስለዚህ ሰባት እዚኦም እንታይ ገይሮም መኽሊቶም ኣርቢሖም ቅዱስ ጴጥሮስ ንመን ኣፍርዩ ኢለኩም ንቅዱስ ቀላሚንጦስ ኣዝዩ ነዛ እምነት እዚኣ ብግቡእ ሰሪዑ ናብ 300 ሸሞንተ ኣቦታትና ዘብጽሐ ቅዱስ ቀላሚንጦስ እዩ ብርሃነ ዓለም ጳውሎስ ከዓ ንመን ኣፍርዩ ንቅዱስ ጢሞቴዎስ ማለት እዩ ኣፍርዩ ንብላለና ማለት እዩ እቲ ስነ ሓሳብ እንታይ እዩ እንተይልና እቲ ተዋሂቡ ዘሎ መኽሊት ንኩሉና እዩ ተዋሂቡ ዘሎ እቲ ሓሙሽተ ከደ ሓሙሽቲኡ ኣፍረ ይብል እቲ ካልእ ተሰዋሃቦውን ከደ ክልተ ድማ ኣፍረ እቲ ሓደ ተሰዋሃቦተ ግን እግዚአብሔር ጨካን ምዃኑ ናብ እሳት ዝእቱ ከም ምዃኑ እዚ ናትና ሓሳብ እዩ ኣብ ሓሳብና ኣሎ እዚ ስለዚህ ኢና ኮንፈርህ ብምባል እንታይ ገይርዎ ንመኽሊቱ ቀቢርዎ እቶም ሓሙሽተ ዝበልናዮ ሓሙሽተ መኽሊት ዝገበረ ንእግዚአብሔር አምላክ ብምስማር ንእግዚአብሔር አምላክ ቃላቱ ብምፍላጥ ልቡ ቃላቱ ኣብ ልቡ ብምዕቋር ንእግዚአብሔር አምላክ ክብሪ ዝሃበ ስጋ መወዳታ ሓሙሽተ መኽሊት ከፍርር ኢና የቂድም እግዚአብሔር አንታ ብሩኻ አገልጋሊ አንታ ገብርሄር ንዓና ኣብ ዝተዳለወልካ ናይ ሓጎስ ድኳን እቶ ክብሎ ንሪዮ እቲ ካልኣይ እውን ልክዕ ኸሙ እቲ ሳልሳይ ግን ጨካን ስለ ዝኾንካ ጽባሕ ንግሆ ፈሪሄ ቀበርክዎ ማለት ድማ ናብ እግዚአብሔር ጽቡቕ ፈለጥቃ ኢልዎ ስለዚ ካብቲ ዝነበረ ሕድግዎ ነቶም ዘለዎም ወስኽዎም ማለት ድማ እቲ ጸጋ ናብ ካሊእ ከይዱ ጃነ ንስኻትኩም ልብኹም ገብሮ ዝግበና በዛ ዕለት እዚኣ ኣገልገልቲ ሕያዋት ኣገልገልቲ ናይ እግዚአብሔር ንኽንከውን እዩ ተሰሪዕልና ዘሎ እስከ ሕውነትና ልብና እግዚአብሔር ዝብሎ ቃል አንጻር ዲ ዘሎ ዋላስ ኣብ ጽቡቕ ኣሎ ሐዋርያ ያዕቆብ ክዛረብ ከሎ እንታይ ኢሉ እምነት ብዘይ ግብሪ ኮንትያ እምነት ብዘይ ግብሪ ኮንትያ ገሊና ግብሪ ሒዝና ንጎይ እምነት ዘየለ ገሊና እምነት ሒዝና ንጎይ ግብሪ ዘየለ ረይወና ብእግዚአብሔር ምቕራብ ዓቢና ዘለና እዚ እኳ እዩ ካልእ ኣይኮነን ስለዚህ ኣነ ንስኻትኩምን ሕያወት ኣገልገልቲ ክንበሃል እንድሕር ኮይና ጸዋዒት እግዚአብሔር ክንሰምዕ ይግብአና ምክንያቱ ናብ አገልግሎት ክትመጽእ ከለኻ ኣጽዋር ክርስቶስ ክትለብስ ኣለካ ምክንያቱ ንሱ ስለ ዝህበካ ጸጋ ብፍቃድካ ክኸውን ይግብኦ ኣብዚ ሓለፈ እንታይ ኢልና ክትሓዊ ትደሊ ዶ ምስ በሎ እንታይ ኢልዎ እዎ ጎይታይ ሰብ የብለይን ክብሎ ንሪኦ
لوم ديما أنا نسخاتكم من بفقادنا كم هنجبر يجبئنا شديش تقالوا وانجيل انترينا يون تايزبل قاشا خوين انت زي تقبلكم مني تأمي انت زي استخمني عريق انت زي كدمكم مني حاميم اكزابيهر محاركا انت زي بولكم مني تأثير اكزابيهر أملاخ يفتحك انت زي بولكم مني حزينة اكزابيهر انا نعخا انت زي بولكم مني زبل قال الله أنا نسخاتكم من لومي قاشا نفر هلو قزيو قاي قاشا نفر هلو قزيو مخنياتو اتقال وانجيل حقي سلازي فلتنا يي أبونا أبراهام كن ريو خلنا أزي تقبالاي قاشا سلازي نبره فحسا سيطان قدن كزنب أبهيوت قدني فقر مالت عمبابا حسكا كيركا يفكركا مالت أيكون كومو سلازي ردنا نحنا قن نسو تراحزنا نخيل أو خابر سنانا نأمن مسواتي إخا تخفل فقري نفقري مسواتي إخا تخفلو اللوحواتي بجزاء نفسها ندستها عند جبركا نعخذ حقوسكا زقبرولكا يفكركا أنت بالكا أنت يترجم له أبونا أبراهام كا قاش عند تقبله سيتانجن سبت مسيلو أمن قد بمسنا حتى يجيرو أبراهام كن قدوم يكونن قد كيت إني هاري من دابله خمسة فجأة خوينو قربه سبعة دما وقواس يوم يحلف نبرو نسجن اندايلو قاشا خيمس أنس هيبلعني እግዚአብሔር ልብን ኮራሪትን ስለዝምርምር ግን ስላሴ ተገለጽሉ መጽዎ ይብለና ማለት አጋሽ ኮይኖም መጽዎ አገዙ ድማ አንገዶም በረኸቱ ድማ ረኸቡ ውላዳይ ነበሮ ምን ኢሳቅ ካኩል ለድሪናዮ አሕዋቴ ጋሻ ምቅምባል ማለት እኮ በረኸት አምላኽ አገዛኻ ምእታው ማለት እዩ ሎሚ አነ ንስኻትኩም ምን ብስጋ ሐሳብና እዚ እንዲ ኮይኑ ከምዚ እንዲ ኮይኑ ከምዚ እንዲ ኮይኑ እንዳበልና መንፈስ አምላክ ካባና አርሒቅናዮ መንፈስ ሰይጣን ተሸኪምና ንሰይጣን አገልግሎት ጥራይና ንኸይድ ዘለና አሕዋቴ ነፍስና ንመርምሮ ነህውን እንተርኢናዮ ካብዚ ኩሉ ሰብ ከምዚ ሕጂ ዘለናዮ ሰብ ንጸልእ ዘለና ሰብ ይጸልኡ ስለ ዝነበሩ ተም ህዝቢ ንሱ ግን አጋይሽ ተቀበለ ነቶም አጋይሽ ዝተቀበሎም ንሳቶም ተም ህዝቢ ያውጻእዮም እንዳበሉ አጨንቅዎ ፍቅሪ ሪኢኹም ዋጋ ከም ዝኽፈሎ ካብ ናዚኦም ትዕምጽዎም ስለማጋሽ እዚኦም ደቀ የዋልዳለዋ ክበኩም ኢልዎም አነ ንስኻትኩም ከምኡ ገበርና ዶ ካበይ ክመጽእ መንፈስ አምላክ ካባና ሃዲም እንድሕዋት እግዚአብሔር ዝገበረልና ውዕለታ ኮረሲዕናዮ ኢና እግዚአብሔር ንዓይና አኻትኩምን መስዋዕት ከፊልልና እዩ ብገዛእ ደሙ ገዚእና እዩ ልብና ግን ሰይጣን ሂብናዮ ተሪሩ አመና ስለዚህ በረኸት ሲእና ኣሎ ብህይወትና በረኸት ሲእና ኣሎ ኣብ ዕዮና ሪዎ ኖህ ግን እንታይ ገይሩ ደቂ ያለው አሁን ክብል ይናሪናዩ ሪዎት ናይ እግዚአብሔር ሰብ በዚ መንገድ እዚ ከ መላእክት ተቀበለ ይብለና መላእክት ኮይኖም ጸኒሖም ይብለና ሪዎት ናይ እግዚአብሔር ሰብ እቲ ሕያዋይ ሪኢኹሞ እዚ ዝገብር ስለዚህ ሕዋቴ አነ ንስኻትኩም ምን አቂድም እግዚአብሔር አምላኽ እታ ዘላትና ንእግዚአብሔር ክንህቦ እግዚአብሔር ከአኽባርኸና ብዘይካ እኮ ሓንተ ክትገብሩ ይትኽእሉን ኢኹም ኢሉ ብዘይካ እግዚአብሔር ሓንተ ክንገብር ኣይንኽእልን ይመስለና ይኸውን ስጋ አቤሎ ሃብታማት ናይ ዝዓለም አቤሎ ምሁራት ናይ ዝዓለም አቤሎ
كل حلافايو لو مي أنا نسخاتكم من نقول لنا حسينا نجزابير كنا قول أتاسب تدلي خان مبرق تدلي خان معرب تدلي خان سمين تدلي خان دوبوب كيد جن فردي جزابير كم زلوا ذكر في أمره خيت أفلق مساخون عين خيت أفع حقوق خين قد أفرك خيت أبته نجزابير أملاك بعد من سنة كاقل قلوا يبلنا سلازي زي بس إحنا اللي زلنا ساعات نوري لنا أنا النسخاتكم من أبي لنا أحواتي ريهم نتاج الشام قبال كاين أتشجرنا حسابنا تراي كينو حدا منوكوس بينما بزنبرو لزنبرو سفرا منوكوسات نفولطينا أفقدوا بعتتاتن قوتاتني بينما من داس اللي يخلو سيطان حانت تصب تقال كوين متيوا نبرز تشكمت تحلف بمقدي أبوي يحضروني لهم ريوة طببنا سيطان حضروني لاتهم السمكا مبا إذا كل عامت موكيسيس ذات صبغت زي أغاء تمثل مساين تحضير يا خسحتي خيلة حسابنا بزيزو اللي ريوة قنك أكزابيهر قاشا زي تقبل كاقبلنيو قنك أكزابيهر اندي كله زبنن من تأسيت أنا وحساب زحسب زلهم سلذين عزاق علي إتو إلهم دما إتيوما مقبي هيوم اقرا حاسيوم كوفا بيلا ما قزا نعبالي دك سبتي لهم كأما دك أسي أهيوما أبوه إلاتهم قرير النكو بلن عزق داون تيقون هيكي سموني قرم ينكو سابوكو يوم قن فقروا هاقا يغفليو بزيد ما هوا أبوه فريهكو مساهم كدك سدلي إلاتهم واي مساك دك سدلي خزاكو علي بلت انحيلو 4 عنوز نيرو نسألا أو جيرم أسيرم حوم سيوم هرابي لما بتحتي أبتتحت نسألا أنا عبالي بزيني دكس وزيدا خحررنا عندي إلاتهم هاي زيدا أنت هاي اللو زبالي كابزي زقدر شوعات تأساتني لعل اللو يلما سيد عندهم هابزي تسعيرو بينو خلي لنا كابزي نجر زينو مهارو نجر انت يو صدراك زي أبيهر اتسناي نجر كنقبر كلنا تقاومو سيطان لنا قلبز قبرنا يو نجر يصرفنا مسبل عساتيكو عماي نبرن حرير نديو كمزي كوين ندي زبلنا أيكون نديو نزام خفلتنا مساقوا كمدينة نخون نريو كوين زلنا تمنفس أملاك بانا سلزا هادو مي أبوتاتنا قن سبب يوم زبلعو أنا سخاتكم قلنا ما رسولو مخاب زبتك زي أبي هرمسينا سلزي حوات هي قبرك زي أبي هر كهلو النام انتي لوم ينابك زي أبي هر كنقربي زقبنا اتسقاك زي أبي هر عقمنا يبنا اللو تمغليت تريبوا اللهم اتمو ودأتا زبن قبلنا وانجيل ماتيوس 25 فقد 30 زلو اسكو كلنا ننببو نذي نزلو زي زبل كل يوهبو يوسخون حكاي جلا غنا افصم صلمات دربيو او خا ببخياتن بحرقان اسنانن كخون يبل قداسون انت سمعنا يموداتا ايت موداتا زبنتي بخيات كخوني او يات كخوني تاوياتتي غنا يتقمني نبعات كخوني وتنبعاتتي غنا يتقمني كيد مغزابيهر يبل سلسي حواتي زعلت زعاها تسوي عزلا أنا النسخاتكم من قبر خهلو الناي እግዚአብሔር መሐርኩ አዩ እግዚአብሔር እኮ ፈቃሪው ናተይናትኩም እንትደሊ እወ ገደሐኒ ደሊ ክንብል ይግብእና ከምት ለምጻም ተማጉይትና ንፈልጥ ለምስ እግዚአብሔር ትንቢተ ኢሳይያስ ምዕራፍ 1 ፍቅረ 18 ዘላ ኃይል ቃል እንታይ ይብልና እስከ ሕጂ ማጎት ኃጢአትኩም ከም ደም ተቀይሐ ከም በረድ ከጻዕደወኩም حجين تزازين تتكبركم كأزام در تفريز بلا فرخبكم جنا خاب حجين دحر وسيخم زام دري تفريز بلا تحوه بالعكم يبلنا تما قيتنا هذا نفلت إذا قال زي عزيو حيال زغونك قاليو
ሎሚ ዓለም ካብ እግዚኣብሔር ስለ ዝወፀት እዚ ኩሉ ንሰምዖ ዘለና ኩናትን ወሮ ኩናትን ሰባት ዝሃልቀሉ ዘሎ ሸሓት ሞይቶም ከምዚ ኮይኖም ዝበሃለሉ ዘሎ ግዜ ካበይ ዝፈረየ ድዩ? ካብ ምድሪ ይኮነ እንዲፈርዩ ሎሚ ምስ እግዚኣብሔር ምምጓት ምስ እግዚኣብሔር ምዝራብ ናብ ንስሓ ህይወት ምምፃእ ሓጢኣትናን በደልናን ምእማን ዝሰኣናሉ ግዜ ልሙፃት መቃብር ኮይና ንጓዓዘሉ ዘለና ግዜ እዩ ኣሕዋተይ። ስለዚ ምስ እግዚኣብሔር ለዋይ ንዕቶም ንዑን ማጎት ሓጢኣተኛ ሓጢኣት ገይረ ኣነ ዓቢሰ እንዳበልና ቅድሚ እግዚኣብሔር ክንቀርብ እግዚኣብሔር ድማ ፀጋ ክበና ንሱ እዩ ዝደሊ። ኣቦና ልበ ኣምላኽ ዳዊት ከም ልበይ ተባሂሉ ዘሎ እንተሪእናዮ እኮ ዘይሰበይቱ ወሲዱ ንዓ ኣጥኒሱ ሰብኣያ ካብ ኩናት ኣምፂኡ ንዓ ኺድ ገዛኻ ኣዕርፍ ምስ በሎ ኖ ኣሕዋተይ ከመይ ገይረ ኣብ ኩናት ከለውሲ ከመይ ገይረ ኣነ እዚ ነገር እዚ ክገብር ብሜላ ከስክሮ ስለ ዘሎ ከዓ ኣስትዩ ኣስኮሮ ይብለና። ብድሕሪኡ ኺድ ገዛኻ ምስ በሎ ሕራይ ክኸይደ ገለ ኢሉ ውፅእ ምስ በለ ተመስገን ኣምላኽ ኢሉ ከም ፅቡቕ ዝገብር ከምዚ ኢና እኮ ንገብር ንሕና እውን። በድሕሪ እዚ ኢዮብ 42 ፍቅዲ 2 ዘሎ ሃይሊ ቃል ነቲ ዝመደብካዮ ሓደ ዝኽልክለካ ከምዘየለ እፈልጥ ኣለኹ ኢሉ መደብ እግዚኣብሔር ስለ ዝኾነ ግን ንፅባሒቱ ተሲኡ እንተራእየ ሰብ ኣፍ ደጉኡ ደቂሱ ፀኒሕዎ ተመሊሱ በሉ እቲ ወፍቲ ኩናት ኣቕትልዎ ኢሉ ኣብ ኩናት እቲ ይቕትልዎ። በድሕሪ እዚ እግዚኣብሔር ኩሉ ሓጢኣት ዝገበሮ ርእይዎ። ስለዚ ከዓ ሓንቲ ሰብ እኳ ክጠፍእ ኣይደልን እኳ ዳ ብንስሓ ተመሊሱ መንግስቲ ኣምላክ ወርስ ስለ ዝደሊ እግዚኣብሔር ንዝኾነ ይኹን ሰብ ነቢ ናታን ሰዲድሉ። ነቢ ናታን ክሰደሉ ከሎ ኣሕዋቴ ነቢ ናታን ምስ ኢሉ ጎይታይ ፍርዲ ክተውፅአለየ መፅየ ኢልዎ ተዛረብ ምስ በሎ ሓደ ሃፍታም ነበረ 100 ኣባጊዕ ከለዎ ነታ ሓንቲ በጊዕ ናይ ድኻ ወሲዱ ድማ ከምዚ ገበረ በሎ እንታይ ይግብኦ ምስ በሎ ሞት ኢልዎ። በላብ ርእስኻ ኢኻ ዝፈረድካ እሞ እግዚኣብሔር ተነሳህ ይብለካ ኣሎ ኢልዎ። መዝሙረ ዳዊት 51 እንተሪእናዮ እንዳበኸ ልቢ ኣምላኽ ዳዊት ክዝምር ንሪኦ እግዚኣብሔር ከም ልበ ኢልዎ ኣነ ንስኻትኩምን ክንእብስን ክንብድልን ንኽእል ኢና ግና ብበደልናን ብዓበሳናን ናብ እግዚኣብሔር ክንፅጋዕ ይግበአና። ነዚ ነገር እዚ ከይንገብር ፀጋ እግዚኣብሔር ንኽወሃበና ምሕረትካ ይደሊ ኣለኹ ክንብል ይግበአና። ረይዎ እዚ ኩሉ ገይሩ ዳ ልቢ ኣምላኽ ዳዊት ከመይ ገይሩ ከም ልበ ኢልዎ እግዚኣብሔር ኣቦ ምሕረት እዩ፣ እግዚኣብሔር ኣቦ ፍቕሪ እዩ። ኣሕዋቴ ጾር ክኸብደና ከሎ ናብ እግዚኣብሔር ኢድና ንልዕል። ኣቶም እትፅዕሩን ጾር ዝኸበደኩም ንዑ ክዕርፈኩም ናባይ ጾረይ ፈኩስ እንዳበለ ወንጌል ማቴዎስ ይዛረበና ኣሎ እግዚኣብሔር። ሃደም ዝፈሳ ዝነበረ ሰበይቲ እሞ ንረአይ ኣሕዋቴ ካብ 15 ዓመት ጀሚሩ ናብ ነፍስና እስከንምለሶም ደም ፈሲስዋ ሰባት ጨንያቶም ካብኣ ክርሕቁ ዝብላዕ ሲኢና ወላ ንኽህብዋ ኸማን ካብኣ ክንደይ ትጭነቕ ዝነበረ ሰበይቲ እስከንረዮ ሰባት እኮ ርጉማት ኢና። እዛ ሰብ እዚኣ ግን እንታይ ኢላ ንጎይታ ዘፈር ክዳኑ ንድሕር ተንኪፈየስ ካሓጉየ ኢላ ሪኦም ከይዳ ተንከፈቶሞ ደማ ጠጠው በለ ይብል እግዚኣብሔር ይመስገን። እግዚአብሔር እኮ አቦ ዱኻታት እዩ አቦ ውጽዓት እኮ እዩ እግዚአብሔር። እግዚአብሔር አምላኽ ንሱ ፍትሓዊ እዩ። ንሱ ከም ሰብ ኣይኮነን። ገጽ ሰብ ርእዩ ዝፈርድ ኣይኮነን ኣሕዋተይ። ስለዚ እግዚአብሔር ይጽዋዕ ኣሎ ናባይ ተመለሱ ኣነ ድማ ናባኻትኩም ክምለስ ከም ተኻልእቲ ሰንበት ዝነበረት ፀዋዒት ኣነ ቅዱስ እየ ንስኻትኩም ድማ ቅዱሳን ኩን ይብለና ኣሎ። ምክንያቱ ገብርሄር ንክንፅዋዕ እዚ ዘድልየና ዘሎ ስድራ እግዚአብሔር። ሎሚ ኣነ ንስኻትኩም እና ሓሙሽተ ቃለ ወንጌል ሃርብ ክንብሎ ይግበአና። ሓሙሽተ ቃለ ወንጌል ክነግረና ከሎ ዝበዝሐ ግዜ ቁምሮና እንታይ ዝመፀና
ገንዘብ ኩሉ ስር ኃጢአት ስለ ዝኾነ ኣብ ኦምረና ሰልዲ ዝመፀና እግዚአብሔር ግን ከምኡ ይኮነን ገይርዎ እቲ ሰለስተ ናይቶም ሃብታማት ክኾን ከሎ እቲ ሰለስተ ከዓ ናይቶም ድኻታት ገይርዎ ፀሚኤ እንተዘይስተኹምኒ ዓሪቐ እንተዘይከደንኩምኒ ጋሻ ኮይነ እንተዘይተቐበልኩምኒ እቶም ክእለትን ሃፍትን ዘለዎም እቶም ክእለት ዘይብልና ከዓ እንታይ ኢልና ሓዚነ እንተዘይፀናናዕኩምኒ ተኣሲረ እግዚአብሔር ይፍታሕካ እንተዘይበልኩምኒ ሓቢበ እግዚአብሔር ይፍታሕካ ይምሓርካ እንተዘይበልኩምኒ ዝብል ከዓ ንዓና ይኸውን እግዚአብሔር ኣበይ ኢና ንረኽቦ ኣብ እንዳሓዘን ኢና ንረኽቦ እግዚአብሔር ኣበይ ንረኽቦ ምስ ሓመሙ ሰባት ኢና ንረኽቦ እግዚአብሔር ኣበይ ንረኽቦ ምስ ዝተኣሰሩ ሰባት ኢና ንረኽቦ ማጨሎታት እንተኸይድና ኣይብቁ ዘሎ ፍቕሪ በዚ ሲና በዚ በረኻ ሲና ክንመፅእ ከለና ከመይ ነይሩ እቲ ፍቕሪ ረይዎ እግዚአብሔር ስለ ዘፅልለካ ምስ ውፅዓይ ስለ ዝኾንካ ሽዑ ልብኻ ስለ ዝፈርህ ብዛዕባ ስጋ ይተሓስብን ኢኻ እንታይ ዳ ንእግዚአብሔር ጥራይ ኢኻ ትልሙኖ ከሳግረካ በቲ በረኻ ከምቶም ንእስራኤላውያን ተሳገሮም እሱ ዶ ይኮነ ነይሩ ስለዚ ሎሚ ኣነ ንስኻትኩምን ሃረር ክንብሎ ይግበአና ስለዚ ሕዋቴ ከምቶም ሓሙሽተ መኽሊት በዓል ክልተ መኽሊት ሓሙሽተ ዘፍረ በዓል ክልተ መኽሊት ከዓ ክልተ ዘፍረ ክንከውን እዩ ዘለና መኽሊትና ኣይንሕባ ሎሚ ኣነ ንስኻትኩምን እታ መኽፈልቲ ክነምፅኣ ከለና በረኸት ኣምላኽ ከም ዘለዋ እያ ኣብዛ ቤተ ክርስቲያን ክነምፅኣ ዘላትና ክነምፅኣ ከለና በረኸት ኣምላኽ ኢና ንሳተፍ ዘለና ንቀሺ መንሽሙ ይኮና ነምፃ ንመንሽሙ ይኮና ነምፃ እንታይ ዳ እታ ሰበይቲ ብዘይብላ ሓሙሽተ ሃበት ገብርኤል ተባሂላ ከዓ ተፀውዐቶም መፅሓፍ ቅዱስ ሕዋቴ ኣይኮነን ድዩ ኣነ ንስኻትኩምን ከምዚ ዓይነት ገዲፍና ንእግዚአብሔር ዝኸውን ነገር ሓሲብና ንምፃ መስዋዕትና እግዚአብሔር ክቕበለና ሓደ ልቢ ክንከውን ኣቅድሚ መሰዊኡ ኮይና ክንፅሊ እግዚአብሔር ድማ ሓሳብ ልብና ክህበና እዚ እዩ ኣብ መወዳእታ ክንብሎ ቃል እንተሊ እንታይ እዩ ንበላዕ ኣለና ንሰቲ ኣለና ንድቅስ ኣለና ግን ፅቡቕ ብላዕ ይስምዐና ኣሎ ድዩ ፅቡቕ ስታይ ይስምዐና ኣሎ ተዓራት ፍርናሽ እዩ ፅቡቕ ኣለና ዲና የለናን ስለዚ ሎሚ ናብ እግዚአብሔር ንቕረብ እተን ብደም ክርስቶስ ዝተጨማለቐዋ ኢዳውና ኣሕዋተየ ንሕፀበን ዓሻ ብልቡ እግዚአብሔር የለን እዩ ዝብል ስለዚ ንዓይን ንዓኻትኩም እንታይ ዝብለና ኣቱም ልሙፃት መቃብር ብደግኦም ዝወቀቡ ብውሽጦም ግን ዝበኽበኹ ኣዕፅምቲ ኢኹም ይብለና እግዚአብሔር ስለዚ ኢና ኣብ ቤት እግዚአብሔር መፂና ሓጢአትና እኳ ክንዝክር ኣይንኽእልን ምስ ሰብ ክንቋየቕ እንዳዋዓልና በደል እንዳፈፀምና ሓጢአትና ከመይ ንዝክር ሓደ ግዜ ስድስት ኮይና ንቕይሮ ዋላ ዝገዛ ኪጋ እዩ ስለዚ ናብ እግዚአብሔር ንመለስ መኽሊትና ንዕቢ ገብርሄር ተባሂልና ክንፅዋዕ ናይ እግዚአብሔር ሰብ ተባሂልና ክንፅዋዕ ከምቲ ኣቦና አብርሃም ስላሴ ዝተቀበለ ከምቲ ኣቦና ኖህ መላእክቲ ዝተቀበለ ሎሚ ቤትና ክባረኽ ክንሓስብ ይግበአና ብፍላይ ኣዴታት ኣደ ብርሃን ገዛያ ኣደ መንፈሳውነታ ክዓቢ ይግብኦ ኣደ ኣነ ሰብኣይ ገብርሄር ክትብሎ ትኽእል ቀጻልነት ድማ ብዛዕባ እግዚአብሔር ክንሓስብ ይግበአና እሞ እግዚአብሔር ነዚ ክንገብር ብፀጉኡ ይደግፈና ሰላም እግዚአብሔር ኣምላኽ ምስ ኩልና ይኹን ንዓይና ሓጥባርያ እግዚአብሔር ጽይንልኩም ስለ ሰማዕኹምኒ ዝወደቀ ዝነጠበ እንተልዩ ብኣፈ መላእክቲ ይተኣርመለይ ኣብ ጸሎትኩም ዘክሩኒ ሰላም እግዚአብሔር ምስ ኩልና ይኹን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን